ከመይ ትቕንዩ ክቡራት ተኸታተልቲ መደብና? እምበኣር ኣብዚ ናይ ሎማዓንቲ ትምህርትና ከመይ ጌርና ካብ ከምዚ ዓይነት ስእሊ ኣብ ፎቶሾፕ ናብ ከምዚ ዓይነት ስእሊ ንቕይሮ እዩ ዝብል ክኸውን። ሰናይ ምክትታል። ሕራይ እምበኣር እንኳዕ ብደሓን መጻኹም። ስለዚ ኣብ ፎቶሾፕ እንድሕር ደኣ ንመጀመርታኹም እንተኾይኑ፣ ፎቶሾፕ ምስ ከፈትናዮ እዞም ክልተ ኦፕሽን እዮም ክመጹና። ቅድሚኡ ግን፣ ቅድሚ ሕጂ ኣብ ሰሙን እዚ ሓደ ሰብ ዝሓተተኒ ነይሩ። ኣብዚ እንድሕር ደኣ ብዙሕ ፕሮጀክት ኣለካ ዝሰራሕካዮ እሞ ከዓ ክትድምስሶ ተደሊኻ፣ ኣጋጣሚ ናተይ ደምሲሰዮ ጸኒሐ። እንድሕር ደኣ ክትድምስስዎ ተደሊኹም ኣብዛ ደሊት ትብል ዘላ እንድሕር ደኣ ጠዊቕኩሞ፣ እቲ ናትኩም ቅድሚ ሕጂ ሰሪሕኩሞ ነበርኩም ወይ ክትርእይዎ ዝደለኹም ፕሮጀክት ደሊት ክትብልዎ ትኽእሉ ኢኹም ማለት እዩ። ብምቕጻል እንድሕር ደኣ ሓድሽ ፕሮጀክት ክንከፍት ተደሊና፣ እዛ ክሬት ኒው ኢልና በቲ ዝደለናዮ ፒክስል ሳይዝ ክንከፍት ንኽእል ኢና። ንሕጂ ግን ኣብ ውሽጢ ሓደ ስእሊ እየ እቲ ኢፌክት ክገብሮ ደልየ ዘለኹ። ከምኡ ክገብር ተኾይነ ከዓ ነዛ ኦፐን ትብል ዘላ ንዓ ጥውቓ ማለት እዩ። ጠዊቐ እታ ኣብ ኮምፒውተር ዘላ ስእሊ ረኺበ የእትዋ። ስለዚ እቲ ዕላማ እቲ ኣብዚ ገጹስ ቁሩብ ከምዚ ዳብል ኤክስፖዠር ዝበሃል ኢፌክት፣ ስእሊ ናይ ከተማ ወይ ዝደለናዮ ስእሊ ብስእሊ ንምግባር ካብ ዝብል ሓሳብ እዩ። ነዚ ክንገብር ተኾይና ከም መጀመርታ ነዚ ባክግራውንድ ካብቲ ሰብ ክንፈልዮ ኣለና። ከምኡ ክንገብር ተኾይና ከዓ ኣብዛ ኩክ ሰሌክሽን ትብል ዘላ፣ ቱል ትብል ዘላ ኣብኣ ንጥውቓ ማለት እዩ። ኣብኣ ምስ ጠወቕናያ እቲ ብራሽ ሳይዝ ቁሩብ ክነዕብዮ ንኽእል ኢና ወይ ክነንእሶ ንኽእል ኢና፣ ከከም እቲ ናትኩም ስእሊ ሳይዝ። ከምዚ ገይረ ከዓ ብሓንሳብ ይመርጾ ማለት እዩ። ስለዚ መሪጸዮ ኣለኹ። እዚ እቲ ኣውቶማቲክ ሰሌክሽን እዩ ዝበሃል፣ ባዕሉ እቲ ኣዶብ ዝመርጾ ነገራት እዩ። ግን እንድሕር ደኣ ኣቕሪብና ርኢናዮ፣ ኣዶብ ንኹሉ ክመርጾ ይክእልኒ፣ እቲ ፎቶሾፕ ንኹሉ ክመርጾ ይክእልኒ። ፐርከስ እቲ ሕብሪ እንድሕር ደኣ ምስቲ ዝመሳሰል ተኾይኑ ባዕልኻ ንክትመርጾ እዩ ዝገድፈልካ። ስለዚ ከምኡ ክንገብር ተኾይና ኣብ ኪቦርድ ናህና እንድሕር ደኣ Q ጠዊቕና ከምዚ ቀይሕ ነገር ክመጸልና እዩ። ስለዚ እዚ ቀይሕ ዘሎ ነገራት ደይተመርጸ ማለት እዩ፣ እቲ ከነውጽኦ ደሊና ዘለና። እቲ ሕብራዊ ዘሎ ከዓ እቲ ተመሪጹ ካብቲ ባክግራውንድ ክፍለ ደልዩ ዘሎ ነገራት ማለት እዩ። ስለዚ ደይተመርጸ ኣብዚ ከባቢ ኣብዚ ርእሱ ብጣዕሚ ጽቡቕ ዘሎ፣ ምስቲ ሕብሪ ገጹ ስለ ዝኸይድ ኣብኡ ጽቡቕ ገይሩ ባዕሉ ውጺልና ኣሎ። ደይወጸ ዘሎ ግን ኣብዚ መልጎም ናቱ ትርእይዎ ኣለኹም፣ ኣብዚ ቀይሕ ኣሎ፣ ኣብዚ ቀይሕ ኣሎ፣ ኣብዚ ጫፍ ናይ ሻርኔራ እውን ዝመዓራረ ኣለና። ስለዚ ክንዑ ክንዕርዮ ተኾይና መጀመርታ ነታ Q ንጥውቓ ናብ ንቡር ክምለስ ማለት እዩ። ስለዚ ዙም ንገብር ማለት እዩ። ነቶም ዙም ዘይትፈልጥዎ እንድሕር ደኣ ኮንኩም ኣብ ፎቶሾፕ፣ ኣልት ጠዊቕኩም እታ ናይ ማውስ ስክሮል ንቕድሚት ተጠዊቕኩማ፣ ኣልት ጠዊቕኩም ከይፈነኹም እንድሕር ደኣ ነታ ናይ ማውስ ስክሮል ንቕድሚት ተጠዊቕኩማ ዙም ክትገብሩ ትኽእሉ ኢኹም። ምናልባት እንድሕር ደኣ ኣብ ላፕቶፕ ትሰርሑ ኣለኹም ኮንኩም ከዓ እቲ ኣብዚ ታሕቲ ጸጋም ቁጽሪ ኣሎ። ነቲ ቁጽሪ እንድሕር ደኣ ንኣብነት 50 ኣሎ፣ 250 እንተልዮ ኣውቶማቲክ ዙም ይኸውን ኣለኹ ማለት እዩ። ስለዚ ከምዚ ገይረ ነቲ ብጎኒ ዘሎ እንዳውረድኩ እንዳረኣኹ ክሰርሕ እኽእል እየ ማለት እዩ። ስለዚ ብምቕጻል እቲ ሰሌክት ክንገብሮ ደሊና ዘለና ነዛ ናይ መልጎም እያ ተሪፋትና ነበረት። ሓንቲ ብዚኣ ነይራ፣ ሓንቲ ተመሪጻ ኣላ። ዝተረፈ ከዓ ኣብቲ ክስታይ ማለት እዩ፣ ኣብቲ ሻርኔራ። ስለዚ ኣብቲ ሻርኔራ ብጣዕሚ እዩ ከቢድ ምስቲ ብርሃን። ንሕጂ ግን ኖርማል ቀስ ኣቢልና ናይ ህዉኻት ክንመርጾ ኢና። እቲ ብራሽ ሳይዝ ተዓቢኩም ኩሉ ግዜ ኣብዚ ላዕሊ ከድኩም ከተንእስዎ ትኽእሉ ኢኹም። ብፍላይ ኣብ ደቂቕ ነገር ትሰርሑ ተሊኹም። እንድሕር ደኣ ተጋጊኹም ከምዚ ጌርኩም ንውሽጢ ኣቲኹም ከዓ መጀመርታ ኣልት ጥውቑ። ኣልት ጠዊቕኩም ከዓ ከይፈነኹም ኣልት ማለት እዩ ክትድምስሱ ትኽእሉ ኢኹም። ተፈኒኹሞ ኣይትሰርሕን እያ። ከይፈነኹም ከምዚ ጌርኩም ክትድምስሱ ትኽእሉ ኢኹም ማለት እዩ ናብቲ ዝደለኹሞ ቦታ። እንድሕር ደኣ ወዲእኩም ከ ነታ ኣልት ፈኒኹሞ ኖርማል ትመርጹ ማለት እዩ። ከም ትርእይዎ ዘለኹም እንድሕር ደኣ እቲ ብራሽ ሳይዝ ዓቢኩም ንኢሽኩም ዕብይ ኣቢልኩም ክትሰርሑ ትኽእሉ ኢኹም። እንድሕር ደኣ ብጣዕሚ ጽፉፍ ፕሮጀክት ትሰርሑ ተደሊኹም ከዓ እቲ ብራሽ ሳይዝ ኣንኢስኩም ቀስ ኢልኩም ማለት እዩ። ግዜኹም ክወስደልኩም እዩ፣ ግን ኣብቲ ናትኩም ኳሊቲ እንድሕር ደኣ ትግደሱ ተኾንኩም ኣንኢስኩም ክትሰርሑ ትኽእሉ ኢኹም ማለት እዩ። ብዝኾነ ደሓን ዘሎ መስል። ኦኬ። Q ተጠዊቕካ ኣብዚኣ ዝተረፈትና ኣላ ቁሩብ ኣብዛ ናይ ማልኩም። ብዝተረፈ ግን ኣብዚ ብጣዕሚ ጽቡቕ ኣሎ፣ ብፍላይ ኣብዚ ንርእሱ ብጣዕሚ ጽቡቕ ወፂለይ ዘሎ። ስለዚ በቲ ዝሰራሕክሉ እንድሕር ደኣ ዕጉብ ተኾይነ ኣብዛ ሴሌክሽን ኣትየ፣ እዛ ሴሌክት ትብለላ ኣትየ፣ ሴሌክት ኤንድ ማስክ ብላ ማለት እዩ። ሴሌክት ኤንድ ማስክ ምስ በልክዋ እቲ ካብ ባክግራውንድ ከምዚ ኢሉ እዩ ክወፅእ ብለኒ ኣሎ። ስለዚ ኣነ በዚ ዝሪኦ ዘለኹ ብጣዕሚ እዩ ጽቡቕ ዘሎ፣ ግን ቁሩብ ኣብዚ ቁሩብ ክለምፀለይ ደልየ ኣለኹ። ኣብዚ ብፍላይ ኣብ ርእሱ ጽቡቕ እኳ ተሃልዩ፣ ኣብዚ ናይ ሻርኔራ ግን ጽቡቕ ደይ ክመፅእ ስለ ዝኽእል፣ ብፍላይ እንድሕር ደኣ ሰባት ብዲቴይል እንድሕር ደኣ ብውሽጢ ዝርእይዎ ኣለዉ ኮይኖም፣ መታን ፕሮፌሽናል ንክመስል ነቲ ራዲየስ ቁሩብ 2 ክገብሮ እየ ማለት እዩ። 2 ገይረ፣ እቲ ፌዘር ከዓ 0.6 ገይረ፣ ካልእ ከም ዘለዎ ክገድፎ እየ። እቲ ስሙዝነስ ዋላ ክሳብ 2 ደሓን እዩ። ስለዚ በቲ ዘለዎ ክገድፎ እየ ማለት እዩ። እንድሕር ደኣ ናትኩም ጽቡቕ ደይ መፂልኩም፣ በዚ ራዲየስ ክትርእይዎ ትኽእሉ ኢኹም፣ እንዳዕበኹም እንዳነኣስኩም ከተመሓይሽዎ ትኽእሉ ኢኹም። እንድሕር ደኣ ዝኾነ ክስታይ ኣለኩም ከዓ ኣብዚ ብራሽ ኣቲኹም ክትድምስሱ ትኽእሉ ኢኹም ማለት እዩ። ነቲ ደየ ዘድለየኩም ነገራት ርኢኹም ከማን ኣነ ደምሲሰ። እንድሕር ደኣ ብጌጋ ደምሲስኩም ከዓ ኣብ ኪቦርድ ናትኩም ኮንትሮል Z ተጠዊቕኩም ናብቲ ዝነበሮ ይምለስ ማለት እዩ። ስለዚ በቲ ዘለዎ ዕጉብ እየ። ከውፅኦ እንድሕር ደኣ ደሊኻ ናብዛ ታሕቲ ደላ ኣውትፑት ትብል ደላ ንዓ ጥውቓ። ስለዚ ነዛ ሕጂ ቱቶሪያል ከም ኒው ሌየር ዊዝ ሌየር ማስክ እየ ክብላ፣ ከምኣ ኢለ ከዓ ኦኬ ብላ ማለት እዩ። ኦኬ ምስ በልክዋ ናብ ከምዚ ገጽ ወሲድኒ ኣሎ። ነቲ ባክግራውንድ ኣውፂእዎ ኣሎ፣ ግን እቲ ባክግራውንድ ናህና ኦሪጂናል ከዓ ተሪፉ ኣሎ። ስለዚ ነቲ ናህና ኦሪጂናል ጠዊቐ፣ ነዛ ዓይኒ ዘላ ጠዊቐ፣ ኣብ ታሕቲ ከይደ እዛ ፍርቃ ጻዕዳ ፍርቃ ጸሊም ዘላ ጠዊቐ ሶሊድ ከለር ክብላ እየ ማለት እዩ። ነቲ ናተይ ባክግራውንድ ክመርፀሉ ደልየ ስለ ዘለኹ ኣነ ደስ ዝበለኒ። ንሕጂ ነዚ ዓይነት ሕብሪ መሪፀ ኣለኹ። በቲ ድመረፅኩ ዕጉብቲ ኮይነ ከዓ መሊሰ ከም ብሓድሽ ነታ ኣብ ላዕለዊት ደላ እታ ደውፀናያ ንዓ ይጥወቓ። ንዓ ጠዊቐ ከዓ ኣብታ ዓንተወይ ድኸድኩላ ጠዊቐ ዳ ብላክ ኤንድ ዋይት ትብል ኣላ ንዓ ይመርፃ ማለት እዩ። ስለዚ ብላክ ኤንድ ዋይት ኣነ ነቲ ክስታይ ክኾነለይ ደልየ ዘለኹ፣ ነቲ ስእሊ ጥራይ ደልየ ዘለኹ፣ ነቲ ባክግራውንድ ብላክ ኤንድ ዋይት ክኸውን ስለ ዘይደለኽዎ ደለኹ ነታ ክሬት እታ ክሊፒንግ ሌየር፣ እዚኣ ክሊፒንግ ሌየር እያ ትበሃል። ንሳ ከዓ ነቲ ዝደለኻዮ ስፔሲፊክ ኣብ ትሕቲኡ ጥራይ ደሎ እዩ ዝገብሮ፣ ንኩሉ ኣይገብሮን እዩ ማለት እዩ። ንብምሉእ ነዚ ሮው እዚ ኣይገብሮን፣ ጥራይ ነታ ትሕቲኣ ደላ ስእሊ ጥራይ እዩ እቲ ኢፌክት ትኸውን። ስለዚ ንዓ ተጠዊቐ እቲ ኢፌክት ብላክ ኤንድ ዋይት ኣብታ ስእሊ ጥራይ ይተርፍ ማለት እዩ። ነቲ ባክግራውንድ ንሕና ኖርማል ክኸውን። ስለዚ ኣብቲ ገጹ እውን ቁሩብ ከም ኣብርህ ከብሎ ደልየ ኣለኹ ኣብዚ ቅድሚት። ከምኡ ክገብር እንተኮይነ ከዓ ከም ብሓድሽ ኣብኣ ከይደ እታ ከርቭስ ብላ ማለት እዩ። እታ ከርቭስ ከዓ ከም ድሌትኩም ክትፍትንዎ ትኽእሉ ኢኹም። ኣነ ግን ቁሩብ ኣብዚ ግንባሩ ቀይሕ ክብለለይ ደልየ ኣለኹ። ኣብቲ ዳሕራዋይ ርእሱ ከዓ ጽልምት ሓውሲ ክብል የድልየ ዘለኹ። ስለዚ በታ ደላታ ኦኬ፣ ከምዚኣ ክገድፋ እየ። ስለዚ እቲ ኢፌክት ከዓ ከምቲ ዓንተወይ ዝረኣኹኩም ነቲ ባክግራውንድ ጸልይዎ ኣሎ። ስለዚ ነቲ ባክግራውንድ ክትንከፈና እንድሕር ደሊና ከዓ ነዛ ክሬት እታ ክሊፒንግ ሌየር ትብል ዘላ ንዓ ይጥወቐ ማለት እዩ። ስለዚ እቲ ኢፌክት ኣብቲ ባክግራውንድ ጥራይ ከይዱ ኣሎ። ስለዚ በቲ ዘሎ ዕጉቤ እታ ናይ መጨረሻ ደልያ ዘለኹ እታ ዳብል ኤክስፖዠር ክትከውን ደልያ ዘለኹ ስእሊ ማለት እዩ፣ ወይ እታ ስእሊ ናይ ከተማ ወይ ናይ ዝኾነ ናይ ዝደለኹሞ። ኣነ ሕጂ ነዛ ናይ ከተማ ስእሊ እየ ክእትዋ። ስለዚ እቲ ናታ ሳይዝ ኣጃስት ገይረ ክዕርያ እየ። ኣብቲ ርእሱ ከዓ ከምዚ ገይረ ክገድፋ እየ ማለት እዩ። ስለዚ ከም መጀመርታ ነታ ስእሊ እቲ ማስክ ሌየር ክንገብረላ ኣለና። ስለዚ ንዓ ጠዊቐ ነታ ስእሊ ጠዊቐ ማለት እዩ። ኣብዛ ማስክ ሌየር ትብል ዘላ ንዓ ንጥውቓ። ንዓ ምስ ጠወቕኳ እቲ ስእሊ ማስክ ሌየር ኮይኑ ኣሎ ማለት እዩ። ስለዚ ነዚ ምስ ገበርኩ ኣብዛ ሞድ ኣትየ እቲ ዓይነት ኢፌክት ላይትን ገብሮ ማለት እዩ። ላይትን ገይረ ሽዑ ነታ ስእሊ ከም ብሓድሽ ራይት ክሊክ ጥውቓ። ኣብኣ ራይት ክሊክ ጠዊቐ ነዛ ክሬት ክሊፒንግ ማስክ ትብል ዘላ ንዓ ይጥውቓ። እቲ ከም ትሪእዎ ዘለኹም ከዓ ደሓን ኣሎ ማለት እዩ። ስቲል ክትዕብዮ ክትንእስዎ ትኽእሉ ኢኹም። ከምኡ ክትገብርዎ ተደሊኹም ኮንትሮል T ጠዊቐ ነቲ ስእሊ ክዕብዮ ይኽእል እየ ማለት እዩ። ስለዚ ናይታ ከተማ ስእሊ ኣነ ከምዚ ዓይነት እየ ክኸውን ደልየ ዘለኹ፣ ቁሩብ ዕብይ ዝበለ። ስቲል ጽቡቕ ኣሎ። ስለዚ ከም ዘለዎ ክገድፎ ተደልየ ራይት ክሊክ ጥውቕ ማለት እዩ። እቲ ስእሊ ጽቡቕ ኣሎ፣ እቲ ላይትኒንግ ጽቡቕ ኣሎ። ሕጂ ደልየ ዘለኹ ኣነ ኣብዚ ቅድሚቱ ቁሩብ እቲ ናቱ ሕብሪ ክረአ ደልየ ኣለኹ። ከምኡ ክገብር እንተኮይነ ከዓ ነታ ዓንቲ ወይ ክሬት ክሊፒንግ ማስክ ዝበልናያ ኣብታ ጻዕዳ ጠዊቕና ብራሽ ንኸይድ ማለት እዩ። ናብ ብራሽ እታ ኢሬዘር ቱል ትብል ዘላ ናብኣ ከይድ። ናብኣ ጠዊቐ ከዓ ክድምስስ ክጅምር እየ። ቅድሚ ምድምሳሰይ ግን ኣብዚ ናትኩም ብራሽ እቲ ኦፓሲቲ 100 ክኸውን ኣለዎ፣ እቲ ድምቀት ማለት እዩ። እቲ ፍሎው ግን እቲ ዓይነት ኣሰኣእላ ግን 100 ክኸውን ኣይደለና ዘለና። እቲ ፍሎው ካብ 10 ክሳብ 20 ክኸውን ኣለዎ። ዳሕራይ ክነግረኩም እየ እቲ ትርጉሙ። ስለዚ 19 ገይረ ኣብዚ ቅድሚቱ እቲ ስእሉ ክረአ ደልየ ዘለኹ ማለት እዩ። ከምዚ ገይረ ክድምስስ ይጅምር ማለት እዩ። ምናልባት ቁሩብ ግዜ ዝወስድ እዩ፣ ከከም ብዙሑ ናትኩም ስእሊ። ስለዚ ነቲ ፍሎው ቁሩብ ንእስ ኣቢለ እቲ ብራሽ ሳይዝ እውን ኣዕብይ ኣቢለ ኣብቲ ከባቢኡ ከምዚ ህስስ ዝበለ ዓይነት ኣሰኣእላ ጥቀም ማለት እዩ። እቲ ስእልስ ኣብቲ ግንባርስ ኣብቲ ዝራኸበሉ ቁሩብ ከምዚ ቁሩብ ህስስ ዝብል ማለት እዩ። ከም ዝረአ ግን ህስስ ዝብል። ስለዚ በቲ ዘሎ ደሓን ይብል። እንድሕር ደኣ ምናልባት እንድሕር ደኣ ብዙሕ ኣቲኹም ናብቲ ከተማ ወይ እቲ ክትርእይዎ ደሊኹም ዘለኹም እንድሕር ደኣ ብዙሕ ኣጥፊእኹም ብጌጋ ተኸድኩም ነዛ ትርእይዋ ዘለኹም በዛ ጸጋም ነዚኣ እንድሕር ደኣ ክሊክ ገይርያ እቲ ክሊፒንግ ማስክ ኢንቨርት ክኾን ኣሎ ማለት እዩ። ኢንቨርት ኮይኑ ከዓ ከምዚ ይግምጠል ማለት እዩ። ተገምጢሉ ከዓ ነቲ ስእሊ ናይ ከተማ ክመልሶ ክእል እየ፣ ከምዚ ገይረ ቀስ ኣቢለ ማለት እዩ። ከምዚ ገይረ ነቲ ብጌጋ ዝኣተኽዎ ቦታታት ከምዚ ገይረ ክድምስሶ ክእል እየ። ስለዚ በዛ ዘላ እንድሕር ዕጉብ ተኮይነ፣ ቴክስት ጌርኩም ጽሒፍኩም ዲኹም፣ ከም ዝደለኹሞ ክተውፅእዎ ትኽእሉ ኢኹም። ወይ ሃፒ በርዝደይ ኢልኩም ዝኾነ እንድሕር ደኣ ንፍላየር ወይ ንዝኾነ እንድሕር ደኣ ደሊኹሞ በዛ ደለኹማ ፋይል ኢልኩም ኤክስፖርት ኢልኩም ሴቭ ኣዝ ፎር ዌብ ኢልኩም ሴቭ ፎር ዌብ ኢልኩም ከተውፅእዎ ትኽእሉ ኢኹም። ግን ንሕጂ ነቶም ክትስእሉ ትኽእሉ ማለት እዩ። ነቶም ክትስእሉ ትኽእሉ ቁሩብ ናይ ስእሊ ክእለት ኣለና ትብሉ ብኢድካ ምስኣል ስለ ዘሎ ኣብዚ መስኣሊ ታብሌት ተሊኩም ጽቡቕ፣ ተደይብልኩም ግን ብኢድና ክንስእል ክንፍትን ኢና። እቲ ክንስእሎ ደሊና ዘለና ኸዓ ኣብዚ ናቱ ክሳዱ ቁሩብ እቲ ዲቴይል ዘሎ ስእልታት ብኢድና ስኢልና እቲ ስፕላተር ኢፌክት ወይ እቲ ከምዚ ናይ ዝገጨብካዮ ነገር ኣብ መንደቕ ወይ ከምዚ ምሻለካ እቲ ግጫብ ድዩ ዝበሃል ኣብ ትግርኛ ናቱ ኢፌክት ክንገብር ተደሊና ማለት እዩ። ከም መጀመርታ ነታ ሓደ ሌየር ኢና ኣብ ላዕሊ ክንሰርሕ፣ ኣብ መንጎ ከይተእትውዎ ኣብ ላዕሊ ግበርዎ። ኣብ ላዕሊ ጌርኩም ከዓ ዝኾነ ሽም ክትህብዎ ትኽእሉ ኢኹም ማለት እዩ። ዝኾነ ሽም ሂብኩም ሽዑ ኣብዛ ፐን ቱል ትብል ዘላ ኣብኣ ጥውቕ ማለት እዩ። ኣብኣ ጠዊቐ እዚ ናተይ እንድሕር ደኣ ፓዝ ኣሎ ኣብ ላዕሊ ሼፕ ገብሮ ማለት እዩ። ሼፕ ገይረ እቲ ፊል ዝብል ዘሎ እንድሕር ኣላ ኣብ ጸጋም እንድሕር ሪዋ ትሪኦ ኣለኹም ከም ጻዕዳ ኮይና ግን ከምዚ ናይ ቀይሕ ነገር ኖ ከለር ትብለካ ኣላ። እንድሕር ኣብኣ ጠዊቕኩሞ ክንስእል ኣይንኽእልን ኢና ማለት እዩ። ክንመልኦ ኣይኮንና ደሊና ዘለና። ንሕና ደሊና ዘለና ከምዚ ስትሮክ ኢና ደሊና ዘለና። ስለዚ ነታ ጎና ደላ ስትሮክ እንድሕር ደኣ ከምዚ ናይ ኣይከውን እዩ ትብለካ እንድሕር ኣላ ንዓ ኣብ ዝኾነ ሕብሪ ትጥውቕ ወይ ጸሊም ትጥውቕ ማለት ነታ ፊል ትብል ዘላ 9 ኢልኩም ኖ ኢልኩም ኣብታ ስትሮክ ትብል ዘላ ከዓ ዝኾነ ሕብሪ ትህብዋ ማለት እዩ። ኣብዚ ሕጂ ደሊና ዘለና ጸሊም እዩ። ስለዚ ጸሊም ክህባ እየ። ጸሊም ሂበ እቲ ስትሮክ ክሳብ 5፣ 6 እውን ደሓን እዩ። 6 ደሓን እዩ። ስለዚ ኣብቲ ከባቢ ክሳዱ ዙም ገይረ ኣልት እንድሕር ደኣ ኣልት ጠዊቐ እታ ናይ ኮምፒውተር ስክሮል ከይፈነኹ እንድሕር ደኣ ንቕድሚት ኣጥዊቐያ ዙም ክገብር እየ ማለት እዩ። ስለዚ ኣብ ጥቓ ክሳዱ ክስእል ክጅምር እየ ማለት እዩ። ግን ክስእል ከለኹ ሕጂ ንኹሉ ይኮንኩን ክስእሎ ከጸልሞ እቲ ዲቴይል ከውፅእ ስለ ዝደለኹ እየ። ስለዚ እዚኣ እኽልቲ እያ ተልያ ኣብዛ ይጥውቕ እታ ኢፌክት ኮይና ኣላ ማለት እዩ። ከምኡ እንዳገበርኩ ኣብዚ መሊሰ ካልኣ ግዜ ኣብዚ ቲዩት ክስእል ተደልየ ከዓ ልክዕ ነታ ፔን ቱል ጠዊቐ ከምዚ ገይረ ኣብ ጥቓ ይቕሬታ ሪኢኹማ ሕጂ ኣበይ ክስእል ጸኒሐ ኣብ ካልእ ክስእል ጸኒሐ። ክስእል ከለኹ ግን ኩሉ ግዜ ኣብታ ስፕላተር ክትከውን ኣለዋ። ኣብ መንጎ ክኸቶ ኮይኑ ኣይክመፀልናን እዩ። ምናልባት በዚ ፔን ቱል እንድሕር ደኣ በርቲዕኩም እውን ኖርማል ነዚ ብራሽ ቱል ዝብል ዘሎ ንዕኡ ሒዝኩም ብኢድኩም ክትስእሉ ትኽእሉ ኢኹም ማለት እዩ። ሽሕ ዋላ ብርቱዕ ክኸውን ይኽእል እዩ፣ ብኢድካ ከምዚ ከሰልችወካ ይኽእል እዩ። ስቲል እውን ብኢድካ ክትስእል ትኽእል ኢኻ። በዛ ፔን ቱል እንድሕር ኣበርቲዕትኩም ብኢድኩም ከምዚ ጌርኩም እንዳሓንፀፅኩም ክትስእሉ ትኽእሉ ኢኹም። ጥራይ እቲ ብራሽ ሳይዝ ክዓቢ የብሉን። ካብ ማክሲመም 12 ማለት እዩ። ከምዚ እንዳገበርና ኣብቲ ከባቢ ዲቴይል ክኸውን ደሊና ዘለና ኣከባቢ ብኢድና ቅልጥፍ ቅልጥፍ እንዳበልና ክንውድኦ ኢና ማለት እዩ። ስቲል ከቢድ እዩ ብኢድካ ክትስእል፣ ግን ታብሌት ስለ ዘይሓዝኩ ዘለኹ ሕጂ ቁሩብ ከሸግር እዩ ክኸውን ይኽእል እዩ። ግን ያ not bad። ቀሪብካ ክትሪኦ ከለኻ እዩ ክፉእ ድመስል እምበር ደሓን እዩ። ኣብቲ ቀሪብካ ብትስእለሉ ኣብ ርሒቅካ ብትሪኦ ግዜ ደሓን እዩ ማለት እየ። ስለዚ በቲ ደሎ ደሓን እዩ። እታ ናይ መጨረሻ ክገብራ ለየ ዘለኹ እቲ ስፕላተር ኢፌክት ኣብዚ መጀመርታ ብድሙቕ፣ ክሳብ እቲ ዶብ ክኾኑ ለየ ዘለኹ ንኣብነት ካብዚ ንታሕቲ እየ ክኸውን ደልየ ዘለኹ። ስለዚ ኣብዚ ክበፅሕ ከለኹ ከምዚ ገይረ ብድሙቕ ይስእሎ ማለት እዩ። ዋላ እውን ቁሩብ ክዕብዮ ይኽእል እየ ክሳብ 40። ነዚ ምስ ገበርኩ ከም ብሓድሽ ኣብዚ ከባቢ ከምዚ ገይረ ብጣዕሚ ከም ገለ ብዘይ ክስታይ ብዘይ ታብሌት ግን ታብሌት ምስ ኣለት ክትብለካ ብጣዕሚ ይፅቡቕ ኣብ ከምዚታት ማለት እዩ። ትስእለሉ ማውስ ብጣዕሚ ይሕማቕ ግን ደሓን እዩ። ብዝኾነ በቲ ድገበርኮ እንድሕር ደኣ ወዲኤ ኣብታ ናይ ኣንትወይ ሌየር ማስክ ድገበርክዋ ኣብታ ጸላም ኣብኣ ጠዊቐ ነታ ፔን ቱል ይሕዛ ማለት እዩ። ፔን ቱል ሒዘ ኣብ ከባቢ እቲ ድሰኣልክዎ ከምዚ ገይረ ክስእል ይጅምር። ዕላማይ ነቲ ሓመዳዊ ዘሎ ንሪኦ ዘለና ጃኬቱ እቲ ብጫ ነበረ ክንድምስሶ እዩ። ስለዚ ከምዚ ገይረ እታ ቀዳመይቲ ምስታ ጫፍ የራኽባ። ምስ ኣራኸብክዋ ራይት ክሊክ ጥውቕ። ራይት ክሊክ ጠዊቐ ሜክ ሴሌክሽን ይብላ። ሽዑ እቲ ፌደር ሬዲየስ 1 ይኽበኒ። ኦኬ ይብላ ማለት እዩ። ኦኬ ምስ በልክዎ መሪፅዎ ኣሎ። ስለዚ ኣብታ ሼፕ ሌየር ከም ብሓድሽ ከይደ እንድሕር ደኣ እቲ ብራሽ ቱል መሪፀ እንድሕር ደኣ ከደምስስ ተጀሚረ ብፃዕዳ እቲ ሕብሪ ሓመዳዊ ክድምሰስ ይጅምር ማለት እዩ። ጥራይ እቲ ጸሊም ይተርፍ። ከምዚ ገይረ ከዓ ነቲ ሓመዳዊ የጥፍኦ። ምናልባት ካብ ካልእ ቱቶርያል ብስፍሕ ዝበለ ክገልጻ ክፍትን እየ። ብርከስቲ ስእሊ ሕማቕ እዩ ዘሎ ዋላ ጽቡቕ ኣይኮነን ዘሎ። ኤኒዌይስ ግን ከም ንሓሳባት ማለት እዩ። ስለዚ እንድሕር ደኣ እሱ ወዲአ ኣብ ሰለክት ከይደ እንድሕር ደኣ ዲሰለክት ኢለዮ እቲ ዝመረፅክዎ ይጠፍእ። ከምዚ ይመስል ማለት እዩ እቲ ስእልታት። ብምቕፃል እውን እቲ ብድሕሪቱ በዚ ናቱ ባክግራውንድ ከምዚ ዝተገጨበ ዓንተ ወይ ዝበልኩኹም ክገብር ተደልየ ከዓ ኣብታ ትሕቲ ናቱ ስእሊ ሓንቲ ሌየር ከፊተ እቲ ናተይ ብራሽ ቱል ይመርፅ። መሪፀ ሽዑ እንድሕር ደኣ ራይት ክሊክ ተጠቂምኩም ኣብቲ ናይ ብራሽ ቱል ኩሉ ግዜ ኣብ ታሕቲ ክስታይ ኣለኩም። ከምዚ እቲ ዝደለኹም ዓይነት ብራሽ ይመፃልኩም እዩ። ኣነ ግን ዓንተ ወይ ካብ ካልእ ዌብሳይት ዘእተኽዎ ነይሩ። ምናልባት ኣብ ካልእ ቪድዮ ከርእየኩም እየ ከመይ ጌርካ ዳውንሎድ ከም ትገብሮ። ግን እቲ ብራሽ ሳይዝ ቁሩብ ዕብይ ኣቢለ ኣብቲ ድሕሪቱ ክግጨበሉ ደልዮ ዘለኹ ንኣብነት ሕብሪ ክስታይ ንበሎ። ዋላ ብጫ ክንገብሮ ንኽእል ኢና። እቲ ሕብሪ መሪፅና ብጫ ኢልና ኦኬ ብምባል ከምዚ ጌርና ክንግጭብ ንጅምር ማለት እዩ። ከም ዝደለኹሞ ዋላ ሓንቲ ግዜ ክተዕብይዎ ትኽእሉ ኢኹም። ክተዕብይዎ ትኽእሉ ኢኹም፣ ክተንእስዎ ትኽእሉ ኢኹም። ከከም ምርጫኹም ከምዚ ጌርካ ሓንቲ ግዜ ትግጭዎ ከለኹም ግን ኣብቲ ብድሕሪቱ ክኸውን ኣለዎ ማለት እዩ። ብቕድሚት ጌርካዮ ኣብቲ ናትና ስእሊ ክኣቱ። ስለዚ ከምዚ ጌርና እቲ ስፕላተር ኢፌክት ዝበልናዮ ዓንተ ወይ ክትስእል ትኽእል ኢኻ ማለት፣ እቲ ጸሊም ዝሰኣልናዮ ናብዚ ዝኾነ ከም ናትካ ክሬቲቪቲ ቀይሕ ክትገብሮ ትኽእል፣ ጥራይ እቲ ናትካ ክሬቲቪቲ እዩ ክውስነካ ዝኽእል። ከምዚ ጌርና ከዓ እቲ ስፕላተር ኢፌክት ክንጥቀመሉ ንኽእል ኢና ማለት እዩ። ኣብ ካልእ ቪድዮ ብዛዕባ እቲ ስፕላተር ኢፌክት ኣዕሚቑና ክንሪኦ ክንፍትን ኢና። ንሕጂ ግን እዚኣ ትኣክል እያ። ኣይ ሆፕ ቁሩብ ተማሂርኩም ክትኮኑ ተስፋ እገብር። ክሳብ ኣብ መጻኢ መደብ ንራኸብ፣ ሰሰናዩ።